ኣጽዋር ናይ ኣምላኽ ኩሉ ኣጽዋር ልበስ፣ ኣጽዋር ናይ ኣምላኽ ኩሉ ኣጽዋር ልበስ። ጸላኢ ከጥቅዕ መታን ክትከላኸል ክትለብስ ኣለካ ተምሳሌት ናይ ሓጺን ዕጥቂ ናይ ኣምላኽ ሰዓሪ ዝገብር ንሓጢኣት ክትስዕሮ ሓይሊ ኣምላኽ የድልየካ። ክትዕጠቕ ኣለካ ኩሉ ኣጽዋር ኣምላኽ፣ ኩሉ ግቡእ ግበር ክትስዕር ምስ ኣምላኽ። ዕጥቂ ሓቂ ሓራ ከውጽኣካ፣ ድርዒ ጽድቂ ዓንቃጺ ጸላኢ፣ ናይ ሰላም ኣሳእን ኣብ ጽኑዕ ዘርግፍ፣ ዋልታ እምነት መጥቃዕቲ ዘፍሽል፣ ናይ ምድሓን ኳዕ ርእሲ ኩሉ ሓሶት ዝነጽግ፣ ናይ መንፈስ ሰይፊ ስዕረት ኣብ ጸላኢ፣ ኣጽዋር ኣምላኽ እዩ። ኣጽዋር ናይ ኣምላኽ። ኣጽዋር ናይ ኣምላኽ ኣጽኒዑ ደው ዘብል፣ ኣዛቕ ተሓዘካ ረዳኢ ተሳንካ፣ ናብ ቃሉ ጠምት ካብ ስታን ተምልጥ። ኤፌሶን 6:18። ተለበስ ካሕሸካ ኩሉ ኣጽዋር ኣምላኽ፣ ከትሕብ ኣድልየካን ኣምላኽ ኣብ ጎንኻ። ዕጥቂ ሓቂ ሓራ ከውጽኣካ፣ ድርዒ ጽድቂ ዓንቃጺ ጸላኢ፣ ናይ ሰላም ኣሳእን ኣብ ጽኑዕ ዘርግፍ፣ ዋልታ እምነት መጥቃዕቲ ዘፍሽል፣ ናይ ምድሓን ኳዕ ርእሲ ኩሉ ሓሶት ዝነጽግ፣ ናይ መንፈስ ሰይፊ ስዕረት ኣብ ጸላኢ፣ ኣጽዋር ኣምላኽ እዩ። ኣጽዋር ናይ ኣምላኽ። ኣጽዋር ናይ ኣምላኽ ኩሉ ኣጽዋር ልበስ፣ ኣጽዋር ናይ ኣምላኽ ኩሉ ኣጽዋር ልበስ፣ ኣጽዋር ናይ ኣምላኽ ኩሉ ኣጽዋር ልበስ፣ ኣጽዋር ናይ ኣምላኽ ኩሉ ኣጽዋር ልበስ። ሓደ መዓልቲ ሚክያስ መጽሓፍ ቅዱስ ከንብብ ከሎ፣ ሓደ ሓድሽ ዘገርም ሓቂ ረኸበ። ሽዱሽተ በብዓይነቱ ኣጽዋር፣ ካብ መንፈሳዊ መጥቃዕቲ ክከላኸለሉ ዘኽእሎ ኣጽዋር ኣምላኽ። ካብ ሕጂ እምበኣር መንፈሳዊ ውግኣት ናይ ሚኪ ፈጺሙ ከምቲ ናይ ቀደም ኣይክኸውንን እዩ። ኩሉ ኣጽዋር ኣምላኽ ልበስ፣ ኣብ ውሽጡ ዘሎ ጸላኢ ሓያል እዩ። ኩሉ ኣጽዋር ኣምላኽ ልበስ፣ ተምሳሌት እዩ መንፈሳዊ ውግእ። ኩሉ ኣጽዋር ኣምላኽ ልበስ። ዕጥቂ ሓቂ። ሓደ መዓልቲ ሚኪ ኣብ ቤት ትምህርቲ ከሎ፣ ኣጋጣሚ ሽዑ ፈተና ከም ዘለዎም ይሰምዕ። ፈተና ኣለና? ኣብ ምንታይ? ዕዮ ክፍሊ። ዕዮ ክፍሊ ድዩ? ኖ፣ ኖ፣ ፈተና እዩ። ኣብ ዕዮ ክፍሊ ፈተና? ፈተና ኣብ ዕዮ ክፍሊ እምበር። ኣነ ተደናጊሩኒ ኣሎ። ጽናሕ እስከ። ኣየጽናዕኻን መስለኒ። ነቲ ፈተና ዕዮ ክፍሊ ማለት ድዩ? ፈተና ዕዮ ክፍሊ። ከም ዝመስለኒ ዕረፍቲ ምስ ወጻና ክነጽንዕ ክንሕግዘካ ኢና። ዕረፍቲ ግን እኮ ናይ ጸወታ ግዜ እዩ ነይሩ። ማለተይሲ መጽሓፍተይ ከምጽኦ ከይደ። ፈተና ናይ ዕዮ ክፍሊ ድዩ ዝበሉ ወይስ ናይ ዕዮ ክፍሊ ፈተና? እንታይ እዩ እዚ ኩሉ ነገር ኣብ ሎከረይ? ናትካ ሎከር ናተይ እዩ ካብ ሕጂ። እንታይ ኢኻ ትብል ዘለኻ? ራእዮ እዚ ኩሉ ነገራት ሚኪ። እዚ ኩሉ ነገራት ከመይ ኢሉ ኣብ ናተይ ሎከር ክኣቱ? ናይ ትምህርቲ ናውተይ፣ ዘመናዊ ክዳውንተይ፣ ናይ ኣርት ስራሓተይ፣ ከምኡ እውን ናይ ጽማቕ ማሽን ኣምጽኤ። ስለዚ ናትካ ሎከር ጽማቕ ወሲደ። ማሽን? እንካ ጣዕም። ብጣዕሚ። ጽናሕ እስከ፣ ከምኡ ትገብር ኣይትኽእልን ኢኻ። እዚ ናተይ ሎከር እዩ። መን ኢኻ ንስኻ ከምኡ ክትብለኒ? ንስኻ እኮ ሓደ ድኻ ኢኻ። ኣነ እዚ ኩሉ ስለ ዘለኒ ኣገዳሲ ሰብ እየ። እስከ ንርእስኻ ራእያ። ዋላ ሓንቲ የብልካን። ንስኻ ሳክት ኢኻ። ሎከር ከማን ክህልወካ ኣይግባእን። ኣነ ሳክት እየ? ሚኪ ሓደ ሓሶት ተነጊሩ ኣሎ። ዝጠቅም ሰብ ከም ዘይኮነ፣ ምኽንያቱ ድማ ሃንስ ዘለዎ ነገራት ስለ ዘይውንንን ክእመኖ ድዩ? ተኸታተሉና፣ ድሕሪ እዚ ሓጻር መልእኽቲ ክንምለስ ኢና። ሰላማት ዝዓርከይ፣ ስረኻ እናሞለቐ ዶ የሸግረካ ኣሎ? ኖ። ኣብ ቀረባ ግዜ ዝተረጋገጸ መጽናዕቲ ከም ዘረጋግጾ፣ ጥቡቕ ዝኾነ ምትእስሳር ኣብ መንጎ ሓሶትን ምውላቕ ስረን ከም ዘሎ እዩ። ግና ኣጆኻ ኣይትጨነቕ፣ መፍትሒ ተረኺቡ ኣሎ። ዕጥቂ ሓቂ! ዕጥቂ ሓቂ? ዕጥቂ ሓቂ ምስ ብክርስቶስ መን ምዃንካ ዝመጽእ ንኹሉ ነገር ድማ ጠሚሩ ይሕዝ። ስለዚ ድማ ጠቓሚ ሰብ ምዃንካ የፍልጠካ። ሕጂ ስረ ኣይትመልቕን እያ። ህይወተይ ድማ ትርጉም ረኺባ። የቐንየለይ ዕጥቂ ሓቂ። ስረኻ ከይመልቕ ተዓጠቕ ዕጥቂ ሓቂ። ዕጥቂ ሓቂ መተካእታ ናይ ቁልፊ መዕጠቒ ኣይኮነን። ዕጥቂ ሓቂ ብምልባስካ ዝኾነ ሳሕ ወይ ኣለርጂ እንተገይሩልካ፣ እዚ ዘይከውን ነገር እዩ እሞ ንፓስተርካ ተወከስ። ንስኻ ዋላ ሓንቲ የብልካን፣ ስለዚ ሳክት ኢኻ። ሃሃ። ሚኪ ሓደ ሓሶት ተነጊሩ ኣሎ። ዝጠቅም ሰብ ከም ዘይኮነ። ክእመኖ ድዩ? እንታይ ክገብር እዩ? ሕጂ ትለብሶ ልብሲ። ብጎይታን ብጽንዓት ሓይሉን በርትዑ፣ ኩሉ ኣጽዋር እውን ልበሱ። ዕጥቂ ሓቂ። ሓሶት ኣይጎድኣንን ዮሃንስ። ናተይ ዋጋ ብነገራት ኣይኮነን ዝመጽእ። ዋጋይ ካብ ዝፈጠረንን ዘፍቀረንን ኣምላኽ እዩ ዝመጽእ። እሱ እዩ ድማ እቲ ሓቂ። ሕጂ ኣይትሓዘለይ። መጽሓፈይ ካብ ሎከረይ ከውጽኦ እየ። ንስኻ ዓሻ ኢኻ፣ ዋላ ተጸቒጡ ዝጸንሐ ጥራዝካ። ንሓቂ ክትፈልጥዋ ኢኹም፣ ሓቂ እውን ሓራ ከተውጽኣኩም እያ። ዮሃንስ 8:32። ሚኪ፣ ኣላጊጽካለይ ትተርፍ መሲሉካ ምሽ? ጽናሕ ጥራይ። ጥዑይ ኢኻ ብሓቂ? ሃንስ፣ ደሓን ዲኻ? እወ፣ እወ፣ ደሓን እየ። ብሰላም ዶ ክትርሕቐለይ? ኦ፣ ይቕሬታ። ብሰላም ርሓቕ። ጽናሕ ጥራይ። ናይዛ ዘዋረድካኒ ክትኸፍላ ኢኻ። ቃላተይ ኣይትረስዕ። ኣብ ዝመጽእ ኣጽዋር ናይ ኣምላኽ፣ ድርዒ ጽድቂ። ኣጽዋር ናይ ኣምላኽ፣ ኩሉ ኣጽዋር ልበስ። ኣጽዋር ናይ ኣምላኽ፣ ኩሉ ኣጽዋር ልበስ። ጸላኢ ከጥቅዕ መታን ክትከላኸል፣ ክትለብስ ኣለካ ተምሳሌት ናይ ሓጺን። ዕጥቂ ናይ ኣምላኽ ሰዓሪ ዝገብር፣ ንሓጢኣት ክትስዕሮ ሓይሊ ኣምላኽ የድልየካ። ክትዕጠቕ ኣለካ ኩሉ ኣጽዋር ኣምላኽ። ኩሉ ግቡእ ግበር ክትስዕር ምስ ኣምላኽ። ዕጥቂ ሓቂ ሓራ ዘውጽኣካ፣ ድርዒ ጽድቂ ዓንቃጺ ጸላኢ፣ ናይ ሰላም ኣሳእን ኣብ ጽኑዕ ዘርግፍ፣ ዋልታ እምነት መጥቃዕቲ ዘፍሽል፣ ናይ ምድሓን ኳዕ ርእሲ ኩሉ ሓሶት ዝነጽግ፣ ናይ መንፈስ ሰይፊ ስዕረት ኣብ ጸላኢ፣ ኣጽዋር ኣምላኽ እዩ። ኣጽዋር ናይ ኣምላኽ። ኣጽዋር ናይ ኣምላኽ ኣጽኒዑ ደው ዘብል፣ ዓዘቕቲ ሓዘካ ረዳኢ ተሳንካ፣ ናብ ቃሉ ጸምት ካብ ስታን ተምልጥ። ኤፌሶን 6:18። ተለበስ ካሕሸካ ኩሉ ኣጽዋር ኣምላኽ፣ ክትሕብ ኣድልየካን ኣምላኽ ኣብ ጎንኻ። ዕጥቂ ሓቂ ሓራ ዘውጽኣካ፣ ድርዒ ጽድቂ ዓንቃጺ ጸላኢ፣ ናይ ሰላም ኣሳእን ኣብ ጽኑዕ ዘርግፍ፣ ዋልታ እምነት መጥቃዕቲ ዘፍሽል፣ ናይ ምድሓን ኳዕ ርእሲ ኩሉ ሓሶት ዝነጽግ፣ ናይ መንፈስ ሰይፊ ስዕረት ኣብ ጸላኢ፣ ኣጽዋር ኣምላኽ እዩ። ኣጽዋር ናይ ኣምላኽ። ኣጽዋር ናይ ኣምላኽ፣ ኩሉ ኣጽዋር ልበስ። ኣጽዋር ናይ ኣምላኽ፣ ኩሉ ኣጽዋር ልበስ። ኣጽዋር ናይ ኣምላኽ።